بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يجعلنا مباركين أينما كنا، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ዘተ ምስ ሓውና ሸኽ ኑር ሑሴን እነቕርቦ ኩላ ግዜ ማለት ኣልሓምዱሊላህ፣ ቃለ ላህ ወቃለ ረሱሉሁ፣ ረቢ ከምዚ ኢሉ፣ ረሱል ከምዚ ኢሎም ኢልካ ክትዘኻኸር ከለኻ፣ እዚ ዓብዪ በረካ፣ ዓብዪ ራሕማ ዝወርደሉ ግዜታት እዩ ማለት እዩ። እሞ ነቲ ዝጀመርናዮ ኣርእስታት ናብኡ ንምቕጻል ሎሚ እውን እንሻኣላህ ምስ ሸኽና ተዳሊና ኣለና። ብመጀመርያ ሸኽ ኑር ሑሴን እንቋዕ ደሓን መጻኻ። وعليكم السلام ورحمة الله وبركاته. ሸኽ ሳላሕ እንቋዕ ደሓን ጸናሕኩም፣ والمشاهدين، وجزاك الله خير وبارك الله فيك. ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና፣ ዕብይ ዕብይ ዝበለ ኣርእስታት ኢና ንዝክር ዘለና። ሓደ ካብቲ ሎሚ ክንዝክሮ ዘሊና ዘለና፣ ያዕኒ ወዲ ሰብ ኣብዚ ዱንያ እዚ ክጓዓዝ እንከሎ፣ መንገዲ ናይ ረቢ ስብሓነሁ ወተዓላ ንጀና ክትበጽሕ ብሓደ ዓይነት ኣይኮንካን። ጻዕሪ የድልየካ፣ ፍርሒ ኣሎ፣ ተስፋ ኣሎ ማለት እዩ። እሞ እዚ ኣብ መንጎ ፍርሕን ተስፋን ክትከውን ከም ዘለካ፣ ብዝያዳ ድማኒ ዓዘማ ናይ ረቢ ምፍላጥን ኣብቲ ናይ ረቢ ኣዋምርን ክንጓዓዝ ስለ ዘለና፣ እንሻኣላህ በዚ ዝምልከት ኣርእስቲ ክንጅምር። ወባረከላሁ ፊክ፣ ተፈደል። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን እዚ ባበል ኾፍ ክበሃል ከሎ፣ ኾፍ ፍርሓት ማለት እዩ ብትግርኛ። ያ ሰላም፣ ናዓም። ላኪን እዚ ኾፍ እንታይ እዩ? ኾፍ ናይ እዚኣ ኾፍ ብዛት ኣብ እስልምና፣ ኣብ ቁርኣን፣ ኣብ ሱና ክትዘረብ ክትጥቀስ ከላ፣ ኾፍ ማለት ካብ ረቢ ምፍራሕ። ኣይዋ። ወይ ከዓ ካብ ዒቓብ መቕጻዕቲ ናይ ረቢ ምፍራሕ። ናዓም። ወይ ካብ ናር ምፍራሕ። ናዓም። ኣልሙሂም ናይ መዋቅፍ ናይ ኣኼራ ድሕሪ ሞት ዘሎ ኩሉ ብዛዕባኡ ምፍራሕ። ናዓም። ዒቓብ ኣዱንያ በርዶ። ዒቓብ ኣዱንያ ምፍራሕ። ናዓም። ማለት ዓመተንሲ ሓታ ዘንብኻ፣ ካብ ዘንብኻ ምፍራሕ። ምፍራሕ፣ ያ ሰላም። ኣልሙእሚን ሓንቲ ይፈርህ፣ ካብ ዘንቢ እዩ ዝፈርህ። ኣይዋ። ያኒ እዚ ፍርሃት እዚ እዩ እቲ መስኩር ማለት እዩ። ፈላ ተኻፉሁም ወኻፉኒ። ናዓም። ዝኾነ መኽሉቅ መፍሩድ ኣይንፈርህን። እቲ ናይ ቀንዲ ኢማን ተመጺኡ፣ መፍሩድ ጥራይ ንረቢ ድሕር ፈሪሕካ፣ እቲ መኽሉቅ ኣይትፈርሆን ኢኻ። ብልዓክስ ንሱ ክፈርሓካ እዩ። ንሱ እዩ ዝፈርሓካ። ናዓም። ለኣኑ ብዙሕ ሓዲስ ኣሎ፣ መን ኻፋ ሚነላህ ኻፋ ሚንሁ ኩሉ ሸይ። ናዓም። ያኒ ሕጂ ኩላማ ሰብ ናይ ብሓቂ ኾፍ ናይ ረቢ ድሕር መጺዎ፣ ኣብ ቀብሉ፣ ኣብቲ ቀልቢ ናትና እቲ ኾፍ ናይ ፍጡራት እንዳወፀ ካብ ቀልብና መጽእ። ያ ሰላም። ላኪን እቲ ኾፍ ናይ ረቢ እንዳወሓደ ተኸይዱ፣ እቲ ኾፍ ናይ መኽሉቅ እንዳበዝሐ ኸይድ። እዚ ኸዓ ኣይውዳእን እዩ። ረቢ ኣስሊ ንስልጠልካ እዩ። ናይ ኩሉ ዓይነት ኾፍ ኣብ ኣዱንያ ዘሎ ይስለጠልካ። ድሕር ኣቢኻ ኾፍ ናይ ረቢ ኣቢኻ። ኣይዋ። ፍርሒ ረቢ ተገዲፍካ፣ ፍርሒ ረቢ ተገዲፍካ፣ ኩሉ ኣብ ፍርሒ ኢኻ ትነብር። ፍርሒ ኢኻ ትነብር። ያ ኣላህ። ደቅኻ ከመይ ኢሎም ክርበዩ ትፈርህ። ካብ ርዝቂ ትፈርህ። ካብ መጻኢ ነገር ኣዱንያ እንታይ ክትከውን ትፈርህ። ካብ ጸላእቲኻ ትፈርህ። ካብ እንታይ እሞ ኣዱንያ ዘሎ ፍርሃት ብዙሕ እዩ። ኣይዋ። ካብ ሞት ትፈርህ፣ ካብ ሕማም ትፈርህ፣ ካብ ድኽነት ትፈርህ። ያኒ ኸላስ ተስሊጥ ረቢ ኩሉ ዓይነት ድቃስ የለን። ድቃስ የለን። ኩላ ደላ እታ ፍርሃት ኣብ ኣዱንያ ረቢ ዝርኢ የብለልካ ኣብዛ ቀልብኻ። ያ ኣላህ። ንምንታይ ሰበብ? ያ ኣላህ። ምኽንያቱ ብሕልፊ ኸዓ ኣስላማይ ኮይኑ፣ ሙእሚን ኮይኑ፣ ቁርኣን እንዳፈለጠ፣ ሱና እንዳፈለጠ፣ እስልምና እንዳፈለጠ፣ ኾፍ ናይ ረቢ ገዲፉ፣ ድሕር ጎዲሉ ረቢ ይስልጠሉ እዩ። ነስኣሉላህ ሰላም። ወላሂ። ሓታ ክንደይ ኣላ ኣረሱል ሰለላሁ ዐለይሂ ወሰለም ዝብልዎ፣ ክንደይ ረቢ ክስልጠልኩም እዩ ጸላእቲ ኣኸር ዘመን። ቅለቱን ንሕና ያ ረሱል፣ ብቅለቱን ንሕና ካብቲ ውሑዳት ስለ ድኾንና ዲና ኢሎም ሓቲቶም ሰሓባ። ላ፣ ላ፣ ውሑዳት ኣይኮንኩም። በል ብዝሒ ኣሎ። ላኪን ናብ ኣዱንያ ገጽኩም ኣይዋ፣ ሑብ ኣዱንያ ወከራህየተል ኣልሞት። ኣብ ኣዱንያ ጥራይ ኮንኩም። ኸላስ፣ ናይ ኣዱንያ ይግድሰኩም። ኩሉ ትእዛዝ ናይ ረቢ ከማን ኣይትርእይዎን፣ ወላ ፍርሃት ናይ ረቢ ከማን የብልኩም። ሑብ ኣዱንያ ጥራይ። ሑብ ኣዱንያ ጥራይ። ወላ ክንመውት ከማን ኣኺራ ኣይትዝክሩ፣ ወላ ክትሞቱ ከማን ኣይትደልዩን። ኣይዋ። እዚ ተስሊጥ እዩ። ኣይዋ። ዳሕራይ ኩሉ ግዜ ሓዲስ ቁድሲ ኣሎ። ረቢ እንዳፈለጠ ዘንቢ ዝገብርን ረቢ እንታይ እዩ ዝስልጠሉ? እቲ ረቢ ዘይፈልጥ እዩ ዝስልጠሉ። ያ ኣላህ። እቲ ዝኸፍአ። ኣይዋ። ናም። ረቢ እንዳፈለጠ ንረቢ ስብሓናሁ ወተዓላ ደይእዘዝ ድሕር ኮይኑ፣ ናም። ረቢ ዘይፈርህ ሰብ እዩ ገለ መቕጻዕቲ ካብኡ እዩ ዝቐጽዖ። ዓጂብ። ሕጂ ንሕና እንታይ ይርድኣና? ወላሂ ናብ ረቢ ምፍርሃት ናይ ረቢ ክህልወና፣ ተቕዋ ክህልወና። ኩሉ ኣያት ተሪኢኸዮ፣ "እተቁላህ፣ እተቁላህ፣ ወላ ተኽሸሁም ወኽሸውኒ። ወኽሸውኒ።" ናም። "الذين يخشون ረበሁም። ረበሁም።" ናም። ኩሉ ተሪኢናዮ፣ ስብሓንላህ፣ ናይ ረቢ ኸሽያ ናይ ኣኼራ፣ ኸሽያ ናይ ናር ፍርሃት፣ ኸሽያ ሓታ ረብኻ ከይትኸስር እዩ እቲ ቀንዲ ናይ ሙእሚን ሃደፍ። ኣይዋ፣ ኣይዋ። ዓላማ ናይ ሙእሚን ኣብ ኣዱንያ ከሎሲ ከይስሕታ፣ ለኣኑ መምለሲ የብላን። ኣይዋ፣ እታ ኢማን ከይትበላሸው። ኢማን ከይትበላሸው፣ ኢማንካ ረቢ ከይትኸስር። ኣይዋ። ከም ገለ ኢልካ እታ ፍርሃት ረቢሲ፣ ያ ኣላህ፣ ያ ረቢ፣ ሰብተኒ። ንምንታይ? ሓታ ኣልኣንብያ እዮም ዝፈርሁ ነይሮም እኮ። ሓታ ረሱል ሰለላሁ ዐለይሂ ወሰለም ዝበዝሕ ዱዓ ናቶም እንታይ እዩ ነይሩ? ናም። ያ ሙሰብት ቁሉብ፣ ናም። ተብት ቀልቢ ናም። ዓላ ዲኒ። እታ ቀልበይሲ ኣብ ኢማነይ፣ ኣብ ዲነይ ቀጥ ኣብላ። ቀጥ ኣብላ። ያ ሙሰርፍ ቁሉብ፣ ሰርፍ ቁሉበ ኢላ ጣዓቲ፣ ካብቲ ትፈትዎ። ኣይዋ። ኣብኡ ጥራይ ኣብላ። ወላ ተጅዓል ሙሲበተና ፊ ዲንና። ፊ ዲንና። ኣይዋ። ሕጂ እታ ጸገም ስኒ ኣብ ዲን ንኸይትኸውን እዮም ዝፈርሕዋ ነይሮም። ኣይዋ፣ እታ ኣይዋ። ሙሲባ። ነዓም። ንሕና ሙሲባ ንብሎ ዘለና ግን ከምዚ ናይ ኣዱንያ ጥራሕ ኢና ነስተባህለሉ። ሕጂ እንታይ ይበሃል መሲልካ? ኣይዋ። ሙሲባ ናይ ብሓቂ ዝበሃል እንተ ደኣ ካብ ዲንካ ኸሲርካ እዩ። ኣይዋ። ረብኻ ኸሲርካ እዩ፣ ኣኼራኻ ኸሲርካ እዩ። እዚ እዩ እቲ ሙሲባ ናይ ብሓቂ ዝበሃል። ናም። ንምንታይ ረሱል ሰለላሁ ዐለይሂ ወሰለም ወላ ካብቲ ዱዓ ዝገብርዎ፣ "ወላ ተጅዓል ሙሲበተና ናም። ፊ ዲኒና። ፊ ዲኒና።" ኣይዋ። ዱዓ፣ ዓቢ ዱዓ እዩ። ናም። እቲ ሙሲባ ናትና ኣብ ዲን ጥራይ ትግበረልና። ካልእ ይከኣል እዩ። ኣይዋ። ኣዱንያ ሓላፊት እያ፣ ጸገም ድዩ ገለ መለ ሓልፍ። ላኪን ኣብ ዲንካ ድሕር ኮንካ፣ ኣብ ኢማንካ ድሕር ኮይኑ እቲ ሙሲባ፣ ናም። እዚ ኣይከኣልን፣ ኣይሕመልን እዩ። ሕጂ ሎሚ ሓደ ሰብ ንዕማ ዘይበሃል ንዕማ ጥዕና ተዋሂቡ፣ ኩሉ ዓይነት ናይ ኣዱንያ ንዕማ ተዋሂቡ። ናም። ላኪን እዚ እንተ ደኣ ካብ ዲኑ ደርሕቆ ኮይኑ፣ ካብ ዲኑ ደውፅኦ ተኮይኑ፣ ናም። ካብ ረቡ ዘርሕቆ ተኮይኑ፣ እዚ ንዕማ ኣይኮነን። ኣይዋ። በል ኢሎምኻ ኣፍደል ሙሲባ። ኣይዋ። ሙሲባ ናይ ኣዱንያ፣ ጸገም ናይ ኣዱንያ፣ ሽግር፣ ድኽነት ድዩ ገለ መለ ድመጻካ፣ ናም። ወላ ሕማም ይኹን፣ እዚ እንተ ደኣ ናብ ረብኻ ዘቕርበካ ኮይኑ፣ ኣብ ዲንካ ቀጥ ዘብለካ ኮይኑ፣ ናም። እዚ እቲ ሙእሚን እዚ ክመርጽ ኣለዎ። ለኣኑ ሓላፊት እያ። ናም። ክንደይ ነይሮም ሰሓባ ሕማም ዝነበሮም፣ "ያ ረሱሉላህ፣ እድዑላ ሊኣን ይሽፊኒ።" እታ ኢምርኣ ሰውዳ። ኣይዋ። ኢሎማ፣ "ሀል ኣድዑ ለኪ ኣን ይሽፊክ ኣው ሰበር ተስብሪ ኣው ተስብሪ ለኪ ጀና" ኢሎም። እንታይ ኢላ? ኣይዋ። በል ኣስቡር ኢላ። እታ ምስታ ሕማመይ ተኸድኩ ሕሸኒ። እወ፣ እንታይ፣ ኣይዋ። ሓታ እንታይ ይብሉ ነይሮም ሰሓባ ወታቢዒን? ኣይዋ። "ሃዚ እምርኣ ሰውዳ፣ ኣይዋ። ሚን ኣህሊ ጀና።" ኣይዋ። ለኣኑ ረሱል መስኪሮምላ እዮም፣ ሰለላሁ ዐለይሂ ወሰለም። ሱብሓነላህ። ሕጂ ግድሶም ኣይኮነን፣ ኣይነበረን ድኽነት፣ ሕማም፣ ገለ ሃማሸይ ጀና። እዚ እቲ ሙእሚን። ስለዚ እንታይ እዩ ዝፍርኦ? ወላ ኩሎም ኣንብያ ድሕር ርኢና ካብ ምንታይ ይኸፉ ነይሮም? ናም። ኣቡ ኣንብያ፣ ኣቡ ተውሒድ፣ ሰይድና ኢብራሂም። ኣይዋ። ናም። "ወጅኑብኒ ወበኒ ኣን ናዕቡደ ኣልኣስናም" ኢሉ ፍርሒ ናይ ሽርክ ነይርዎ። ሽርክ ይፈርህ ነይሩ። ያ ኣላህ። ሓታ እቶም ሙእሚኒን ሳሊሒን ኣብ ቁርኣን ረቢ ዝዘከረና፣ "ረበና ላ ቱዚቕ ቁሉበና ባዕድ ኢዝ ሃደይተና ያ ኣላህ። ወሀብ ለና ሚን ለዱንከ ረሕመተን ኢነከ ኣንተል ወሃብ።" ሕጂ እዚ ኩሉ ኣንብያ ድሕር ርኢናዮም ኩሎም ብኸም ዝፈርሁ ነይሮም። ካብ ዲኖም ሃማሽ ራእስ ማሎም ረቦም ስብሓናሁ ወተዓላ። ኣይዋ። እዚ ፍርሃት ናይ ብሓቂ። ኣብዚ ኢኻ ክትፈርህ ዘለካ። ናም። በርቲ ርዝቂ ወላሂ እቲ ረቢ ዝኸተቦ ኣብ ከብዲ ኣዴና ከሎ ረቢ ከቲብዎ እዩ። ምስ ኑፊኻ እቲ መለክ ረቢ ዝኣዘዞ እታ ሩሕ ምስ ነበላ፣ ኣይዋ፣ ምስ ተእተወሉ፣ ምስ ተነበለ፣ ናም። ምስ ተነፈኸት ማለት እዩ። ናም። ሩሕ ምስ ጀመረ ኣብ ከብዲ ኣዲኡ ከሎ፣ ኩሉ ረቢ ስብሓናሁ ወተዓላ እቲ መላኢካ ናም። እክቱብ ርዝቀሁ። ኣክቱብ በሃል። ርዝቀሁ፣ እቲ ርዝቂ ናትካ ናም። ክቱብ ሽዑ ይኽተብ ማለት እዩ። ናም። ትጽሓፍ። ዳሕራይ ወዓመሉ። ኣጀል ናትካ ናም። ትሞተሉ። ሳልሳይ ወዓመሉሁ። ዓመሉ፣ ዓመል ናትካ። ናም። ራብዓይ ሸቅዩን ኣው ሰዒድ። ሰዒድ፣ ያ ኣላህ። ይኽተብ። ሕጂ እዚኣ ኣወል እቲ ርዝቂ ተኸቲቡ እዩ ዘሎ። ኣይዋ። ንሕና ቁሩብ ሳዒ ጌርና ኢና። ረቢ ሰበብ ንቁሩብ ኢኻ ንገብረሉ ትገብር። ንቁሩብ ትገብሮ እምበር እቲ መክቱብ ናትካ ክመጻካ እዩ። ኣይዋ። ወላሂ እስኻ ረቢ ድሕር ንስኻ ኣብነት ንበሎ ሸኽ ሳልሕ 10 ሚልዮን ራእስ ማል ረቢ ተኸቲቡልካ። ናም። ወላ ብቁሩብ ጻዕሪ ወላ ትመጽእ እያ። ብቁሩብ ጻዕሪ ክትመጽእ እያ። ዳሕራይ ከኣ መምሰኒ ሕጂ ድሕሪ 5 ዓመት እያ እቲኣ ረቢ እታ ዝሓደዳ ግዜ። ኣይዋ። ቅድሚኡ ወላ ላዕን ታሕቲ እንተበልካ ላ። ኣይመጽእን። ሽዑ ላኪን እታ ስራሕ ሙናሰብን ናም። ወላ ራእስ ማል ጽብቕትን ብሓንሳብ ይጋጠማ። ረቢ ደልይዋ እንዲ። ጠዋሊ ትመጽእ። በቲኣ በቲኣ ኹን ክንደይ ኣሎ ረቢ ድረዝቆም ክሳብ ሰይድና ኣዩብ ሲ ከም ጀራት ካብ ሰማይ ወርዶ ነይሩ። ወርቅታት። ከም ጀራት፣ ጀራት ማለት ከምዚ ኣንበጣ ዓይነት። ኣንበጣ ዓይነት እዚ ይበሃል። ሓታ እክብ የብሎም ብዙሑ። መሊሱ ሓደ ክልተ ዝነጠረ ከዓ ይኸይድ ደልዩ ከዓ ይእክቦ። ረበና ሓቲቱ፣ "ኣለም ኣغኒከ ያ ኣዩብ?" ምሽ ካብዚ ንላዕሊ ሃፍቲ እንታይ ትደሊ? ላ ጊና ሚን በረከተክ። እቶም ኣንቢያ ጠብዓን ዝረብኦም ማሻላ። ላ ጊና ሚን በረከተክ። ካብ በረካ ናትካ ዝፅገብ ድዩ ይብሉ ነይሮም። ሕጂ ስብሓንላህ ረቢ ኣብ ርዝቅና ጥራይ ሳዕ ኢኻ ትገብር እምበር ክትረኽቦ ኢኻ። ዳሕራይ ከ ኣጀል ናትና ኸ? ኣጀል ናትና ስብሓንላህ ከኣ ስብሓንላህ ክቱብ እዩ። ተወሲና። ተወሲና እታ ዕምሪ። ላ ከጉድላ ተበለ ሰብ ኣይጉድላ፣ ወላ ክውስኻ ተበሉ ኩሎም ደካትራ ኩኑ በዓል ዓለም ዘለዉ ገንዘብ ከሎ ወላ ብገንዘብካ ድዩ ወላ ብወስጣ ድዩ ወላ ብመልከል ሞት ማፊ ተኣሽሙ ዝበሃል ጎቦ ዝበሃል የለን። እታ መዓልቲ ዝኣኸለት ግዜ ሓንቲ ደቂቕ ክንጸንሕ ኣይንኽእል ኢና። ስብሓንላህ። ወላ እውን ክጎድኡኻ ኢሎም ድማ ዕምሪ ክቐትሉኻ ተበሉ እውን ኣይትኸውንን እዩ። ነዓም። ሕጂ እዚኣ መስኣላ ሓንቲ ደቂቕ ኣላ ዝዘከርክዋ። ሳንታያ ገለገለ ሰብ ኣሎ፣ ንምንታይ ኣብ ገለ ሓዲስ ገለ ተዘከረ ኣሎ በሃል። መን ኣራዳ ኣን ይወሳዕ ፊ ርዝቂሂ ወይጠውል ፊ ዑምሪሂ ፊልየስር ረሒመሁ። ሓታ ኣላሁማ ጠውል ዑምረና ከማን ይብሉ። ሓታ ረሱል ሰለላሁ ዐለይሂ ወሰለም እንታይ ይብሉ ነይሮም? ኸይረ ናስ ይብሉ ነይሮም። መን ጣለ ዑምሩሁ ወሐሱነ ዐመሉሁ። ሕጂ እቲ ጦለል ዑምር ዱዓ ትገብር ኢኻ። ከመይ ኢላ ደኣ እዚኣ ሲ፣ እዚኣ ሓዲስ እዚኣ ምስታ መክቱብ ሲ ከመይ ኢሎም ገለ ዑላማ ብዙሕ ይዝክሩ ብዚኣ። ኣብ ክልተ ፈሲሮማ። ኣብ ክልተ ፈሲሮማ። ገለ ዑላማ እብሉ እቲ ዕምሪ ምንዋሕ እንታይ ማለት እዩ? ሓንሳብ ሓንሳብ ወዲ ሰብ ወዲ 60 ዓመት ከሎ ላኪን 1000 ዓመት ዝተቐመጠ ዘይገብሮ ስራሕ ሰሪሑ ኸይድ። ብውላዱ ድዩ፣ ብውላዱ፣ ብትምህርቲ፣ ብዕልሚ ዝገደፎ ገለ መለ። ሕጂ ኣቡ ሁረይራ ዝገበሮ ርኤ፣ ካብ ሕጂ ቡኻሪ ዝገበሮ ርኤ፣ ክንደይ ሚእት ሽሕን ገለን ዓመት ገይሮም ሊሳ እቲ ሹፍቱ በረካ። ሕጂ ነወዊ ኣብ ክንደይ ሞይቱ ዕምሩ? ንእሽተይ ንእሽተይ ሞይቱ። ላኪን ዝገበሮ ስብሓንላህ ይግርም እዩ። በረካ እዩ ማለት እዩ። በረካ ኢሎም ዑላማ። እቲ ዑምር ጦለል ዑምር ዝበሃል ሲ ኣብቲ ግዜ ዝሃበካ ነፍሰ ግዜ ከላ ገለ ሰብ ዝገብሮ ሳብ 24 ዝገብሮ ሰብ ወላሂ ኣብ ወርሒ ዘይገብሮ ሰብ ኣሎ ሓንሳብ። እቲ በረካ ናቱ ወርሒ ዘይገብሮ ሓደ፣ ገሊኦም ዓመት ዘይገብሮ ኣብ ሰሙን ዝገብሮ ኣሎ። እቲ ሰብ እኮ ፍለጦ እኮ ኢሎም መዓልቲ ዛንታ ክንደይ ደኣ ሰሊጡኒ ከምዚ ገይረ ከምዚ ገይረ ብለካ። በረካ እዚኣ። እዚ ሕጂ ኢሎም በረካ እዚ እቲ ጦል ዑምር ዝበሃል። ያ ሰላም። ካልኣይ ዕምሪ ኢሎም ከማን ረበና ስብሓነ ወተዓላ ክልተ ሉሑል ማሕፉዝ ኣሎ፣ ኣልገይብ። ገሊኡ ኣሎ ኣብ ኣዱንያ ዝኸተብ ኣሎ ከማን። እዚ ሕጂ መላኢካ ዝፈልጥዎ ዝኸትብዎ ኣብዚ ናይ ኣዱንያ እዩ። ኣብቲ ሉሑል ማሕፉዝ ኣይፈልጡን እዮም። ፈሕጂ ረቢ ስብሓነ ወተዓላ እንታይ ይብል? እዚ ሰብ እዚ ዓመል ሳልሕ ዝገብር ተኾይኑ፣ ሲለት ረሒም ዝገብር ተኾይኑ፣ ክንዲዚ ዓመት ወስኽዎ ዝበሃል ከማን እዚ ገለ ከምዚ ዝፈሰርዎ ኣሎ። ሕጂ ኩሉ ሳ ኣይጋራጨውን እዩ። ክልቲኡ ክኸውን ይኽእል፣ ወዚ ነትን ክኸውን ይኽእል። ስለዚ እቲ እንታይ ኢልና እታ ካልኣይቲ? እታ ኣጀል ናቱ ሲ ኣጀል ናቱ መክቱብ። ሳልሳይ ከኣላ? ወዓመልሁ። ወዓመልሁ። ዓመልና ከዓ ዱዓ ንገብር ኣለና። ረቢ ዓመል ሳልሕ ክበና። ክስብተና ብዓመል ሳልሕ ለይትን ወርሓን ቀሊል ኣይኮነን። እዚ ሕጂ ብዓቕልኻ ብሓይልኻ ትገብሮ ኣይኮነን። ወላሂ ላ ሓውላ ሓታ ክእዝን ከሎ እንታይ ንብል? ሓይ ዓለ ሰላሕ፣ ላ ሓውላ ወላ ቁወተ፣ ላ ቁዋ ዒንዲ ሓታ ከይደ ክሰግድ። ኩሉ ሰበይቲ ኣብ ገዛ ክሰርሕ ቁዋ የብላን፣ ደቃ ክትርቢ ቁዋ የብላ፣ ሰብኣይ ከይዱ ክርዘቕ ቁዋ የብሉን። ኢላ ቢሓውሊላህ። ኩሉ ከምኡ ክኸውን ኣለዎ። ክውከል ኣለዎ ናብ ረቢ። ያ ረቢ ለውላ ፈድሉላህ ኣነ ወላ ክሰግድ ኣይምኽኣልኩ ወላ ክጾም እዚ ክብል ኣለዎ። እቲ ቁዋ ናይ ረቢ እዩ። ረቢ ዝበሎ እዩ ዝኸውን ኩሉ ግዜ። ጠይብ፣ ዳሕራይ ከ እታ ራብዒት ሸቂዩን ሰዒድ። እዚኣ ታብታ ቀንዲ ናይ ኾፍ ድማ እዚኣ ትፈርህ በቃ። እዚ እዩ እቲ ዘፍርህ ቀንዲ። ሸቂዩን ኢን ኩንተ ሓታ ገለ ሰሓባ እንታይ ይብሉ? ያ ኣላህ ኢን ኩንተ ከተብተኒ ሸቂየን ፈምሑኒ፣ ፈምሑኒ ወክትብኒ ሰዒደን ይብሉ ነይሮም። ቃድር ረበና ስብሓነ ወተዓላ ሸቂ ተገይርካ ከቲብካ ነሲ ምሕይ ኣቢልካ ቃድር እንዲኻ ሰዒድ ከተበኒ ይብሉ ነይሮም። ስብሓንላህ። ያኒ እዚ ሕጂ ኩሉ ብኢድ ረቢ እዩ ዘሎ። ክትጽዕር ኢኻ ዘለካ። ፈስብሓንላህ እዚ ሕጂ ኢን ኩንተ ከተብተኒ ሸቂየን ፈምሑኒ ወክትብኒ ሰዒደን። ሕጂ ወዲ ሰብ ከኣ ኣብዚኣ ብቀደር ከብል የብሉን፣ እሕትጃጅ ክገብር የብሉን። እሕትጃጅ ብቀደር ኣብ ገለገለ ይፍቀድ እዩ፣ ኣብ ገለገለ ከዓ ኣይፍቀድን እዩ። ኣይዋ። ሕጂ ማዕስያ እንዳገበረ ሰብ፣ ማዕስያ ኣይዋ። ጋና ማዕስያ ከሎ፣ እዋ። ኣንታ ደይትሰግድ ደኣ፣ ኣንታ እዚ መስተ ደይትገድፎ፣ እዚ ዕውልና ደይትገድፎ፣ ወይ እዚ ሕማቕ ምግባር ደይትገድፎ ተይልካዮ፣ መሰለን ይብለካ፣ ድሓን ረቢ ተቐዲሩለይ ይብለካ። ላ፣ ኣይዋ። እዚ ላግፂ ኢሎምኻ። ኣይዋ። ኣብ ሙሲባ ከሎ፣ ኣብቲ ማዕስያ ከሎ፣ ረቢ ቀዲሩለይ ኣይበሃልን። ኣይዋ። እስኻ ሕጂ ረቢ ቀዲሩለይ ኢልካ ገዛ ኮፍ ኢልካ ርዝቂ ኣይበልዕን እየ ትብል፣ ኣይሰትይን እየ ትብል፣ ልክዕ ከምኡ ማለት እዩ። ኣይዋ። ሓደ እዚ። ላኪን መዓስ ኢኻ ከምኡ ትብል? ናም፣ ምስ ኮነ። መሰለን ንስኻ ቅድሚ 20 ዓመት ንእስነት ነይሩካ። ናም። ሕጂ ትብል ቶባ ምስ በልካ፣ ያ ረቢ፣ ኣነስ ካብ ንእሽተይ ያሬት ከይነኣስኩ ያሬት ሓሊፈ እያ እዛ ዱንያ ኢልካ ክትጠሓስ ከለኻ፣ ኣይዋ። እዚ ረቢ እንድዩ ቀዲሩለይ እምበር፣ ወላሂ ጉሄኒ እዩ ክትብል ከለኻ ኣብዚ ማ ምሽኪላ። ኣይዋ፣ ያ ሰላም። ኣብዚ ምክን ናም። ይፍቀድ እዩ። ናም። ስብሓንላህ። ስለዚ ኣሎ ስቕ ኢልካ ከምኡታት ሕጃታት ከይመጽእ ወዲ ሰብ ክጥንቀቕ ኣለዎ። ኣይዋ፣ ኣይዋ። ስለዚ ኩሉ እቲ ሸቂ ወሰዒድ እንተ ደኣ ተኸቲቡ ኮይኑ ስኒ ኣብቲ ናይ ባብ ናይ ኾፍ እውን ነዚኣ እዮም ዝዝክርዋ ዑለማ። እዚ ሕጂ ብዙሓት ዑለማ ነዚ ሓዲስ እዚ ክቐርኡ ከለዉ ፈርሑ ነይሮም። ሕጂ ሰብ ድማ ነሲ ኣነ ሰጊደ እንድየ፣ ኣነ ጾይመ እንድየ፣ ወይ ከምዚ ገይረ እንድየ ኢሉስ ብነፍሱ ክተኣማመን እውን የብሉን። ብልዓክስ ብድሕሪኡ መቐጸልታ እኮ ኣለዋ። ናም። ሓደ ይብሎ መሰለን ዓመል ሳሊሕ ይገብር ነይሩ ጡል ናም። ዑምሩ። ኣዋ። ጡል ዑምሩ። ናም። ጽቡቕ ስራሕ፣ ቢዓመሉ ሰናይ ስራሕ ቢዓመል ይገብር ነይሩ። ኣህል ጀና። ቢዓመል ኣጀና። ናም። ናይ ጀና ስራሕ ረቢ ዝፈትዎ ነገር ኩሉ ትእዛዝ ዝፍጽም ነይሩ። ናም። ላኪን ፈየስቢቁ ዓለይሂ ክመውት ልኪታብ። ከሎ፣ ናም። እንታይ ሽሙ ክተርፎ ከሎ፣ ናም፣ ዚራዕ ዝራዕ ወይ ክተርፎ ከሎ፣ ዝራዕ ብትግርኛ እንታይ እዩ ዝበሃል? እወ፣ ሓንቲ እመት ሓንቲ ንሞት። እመት፣ ናም። እመት ክትተርፎ ከላ፣ ናም። የስብቁሁ ልኪታብ። ያ ኣላህ። ያዕመል ቢዓመል ኣህሊ ኣህሊ ናር። ናር። ያ ኣላህ። እቶም ኣህሊ ናር ስራሕ ፂቂቕ የብሎ እቲ ዝገበሮ። ኩሉ። ኩሉ ፂቂቕ የብሎ። ያ ኣላህ። ክላስ ኮይና ዝሰገድ እናደደበለ ካባ በፂሑ ሽወያ ሱኣል ኻቲማ ብሱኣል ማለት። ኻቲማ ያ የብል። ኣላህ፣ ያ ኣላህ። ይመውት ማለት እዩ። ኣዋ። የስብቅ ዓለይሂ ፈየድኹል ናር። ያ። ወሓደ ኸማን ያዕመል ቢኣህሊ ናር ጡል ዑምሩ ኣይዋ። በቲ ሕማቕ ሕማቕ ጥራሕ። ስራሕ ይሰርሕ ነይሩ። ናይ ናር ዝእቱ ስራሕ ይሰርሕ ነይሩ። ላኪን የስብቅ ዓለይሂ ልኪታብ። ኣይዋ። ረቢ ስለ ድደለየሉ። ኣይዋ። እመት ክትተርፎ ከላ እታ ሞት ኣይዋ። ተውባ ኢሉ እስላምኡ፣ እስልምና ናቱ ኣጽርዩ፣ በታ ረቢ ዝበሎን በታ ረሱል ዝኸድዋ ዝነበሩ መገዲ ቀጥ ኢሉ ካብኣ ሞት። ቁሩብ ክተርፎ ከሎ። ክንደይ ኣለዉ እንደም ሕጂ ኣብ ደርፊ ዶ፣ ኣብ ገለ ዶ፣ ገለ ጸንሕ ምሽ? ሱብሓነላህ፣ ኣብቲ ኣኽር ዕምሩ ሙምኪን ዓመት ክልተ ዓመት ኣይተርፎን፣ ተውቡ ኢሉ ኣብ ሰላቱ ኣብ ገለ ይምለስ። ናም። ሃዛ ምን ሰዓዳ ምን ሓቂቃ። ሰዓዳ። ሕጂ ብኸምኡ ምኽንያት እዚኣ ናይ ፍርሃት ባብ እያ። ኣይዋ። የፍርሃካ እዩ። ብኸመይ ከም ትመውት ሲ ትፈርህ ኢኻ። ኣይዋ። ብኸምኡ እዮም ሓታ ሓደ ታቢዒ ብል ነይሩ፣ 30 ሰሓቢ ርድዋኑላሂ ዓለይሂም ረኺበ፣ ናም። ኩሎም ካብ ሱእ ልኻቲማ ናም። ይፈርሁ ነይሮም። ኻቲማቶም ኣይዋ። ሕማቕ ከይትኸውን ይፈርሁ ነይሮም። ኣይዋ። ሕጂ ላኪን ራሕማ ናይ ረቢ ድሕር ርኢናዮ፣ ናም። ዳርጋ ድበዝሕ፣ ሙምኪን ካብ 10 ሚልዮን ይኸውን ሰብ ድሕር ርኢናዮ፣ ናም። እቲ ድበዝሕ ሕማቕ ነይሩ ናብ ናብ ጽቡቕ ጽቡቕ ክኸይድ። ያ ሰላም። ሃዛ እቲ ራሕመቱላህ፣ ራሕማ ናይ ረቢ። ሱብሓነላህ። ውሑድ እዩ እቲ ጽቡቕ ነይሩ፣ ኣብ መጨረሻ ሕማቕ ዝኸይድ ኣይዋ። ውሑድ እዩ። ያዕኒ፣ ወላ ናም። ካብ ንሰምዓሎም ንሪኦሎም ሕጂ፣ ኣዋ። ኩሉ ግዜ ሕጂ ዝሞተ ዝቐርብ ሰብ ሓደ ነይሩ፣ ናም። እንታይ ነይሩ ንፈልጦ ኢና። ናም። ረቢ ተውባ ኢሉ ከመይ ገይሩ ሞይቱ? ያ ሱብሓነላህ። ሰላም። ፈረቢ ስብሓነ ወተዓላ እቲ ራሕማ ናቱ መብዛሕትኡ ብኸምዚ እዩ ዝመውት። ወላሂ እዚኣ ዓባይ ዘረባ እዛ ትብላ ዘለኻ ብዙሕ ግዜስ፣ እቲ ኣብ መንገዲ ሓቂ ደሎ፣ ኣብ መንገዲ ቅንዕና ዝኸይድ ደሎ ረብል ዓለሚን ጥራሕ እቲ ጅሁድ ናትካ ዝገበርካሲ ኣየጥፍኣልካን እዩ። ወለዚነ ጃሃዱ ፊና ናዓም። ለነህድየነሁም ስቡለና። ዳሕራይ እቲ ሚዛን ናይ ረቢ እንታይ ድዩ? ሱብሓነላህ፣ ኩሉ ግዜ ራሕማት ናይ ረቢ ወሲዐት ኩሉ ሸይ። ናዓም። ራሕመቱ መራ ርሒም ከሪም እዩ። ያ ሰላም። ብንእሽተ፣ እታ ንእሽተ ሕጂ ርሒም ስለ ዝኾነ እንድዩ። ናዓም። ሓንቲ ትገብራ፣ 10። እወ፣ እታ ኣጅሪ ሓንቲ ትገብራ ብ10 በል ዩዳዒፉ ሊመን የሻእ። ኣይዋ። ናብ ብዙሕ ከማን ትራባሕ። ኣይዋ። ላኪን እታ ዘንቢ ሓንቲ ትገብራ ሓንቲ እያ ትጸሓፈልካ። ኣይዋ። እዚ ረቢ ክርሕመና ስለ ዝደለየ እዩ። ያ ሱብሓነላህ። ሰላም፣ ያ ሰላም። ካልኣይ ከማን ረሱል ኢሎም፣ ሓንቲ ራሕማ ኣብ ኣዱንያ ንኹሉ መቒልዋ ዘሎ። ኣሃ። እታ 99 ራሕማ ኸኣ ኣብ ምንታይ እያ ዘላ? ናም፣ ኣብ ኣኼራ። ኣብ ኣኼራ እያ ዘላ። ያ ሰላም። ሕጂ ድሕር ርኢና፣ ወላሂ ወዲ ሰብ ሕጂ ማህማ ካን ንሰብ ክትሕጉስ ትሰርሓሉ ሰብ ድዩ፣ ዋና ሸሪካ ድዩ፣ ዋላ ዋና ናይ ስራሕ ድዩ፣ ዝኾነ ዋላ መንግስቲ ትኹን፣ ንስኻሲ ምምክን 60 ዓመት ንእስነትካ ኣጥፊእካ፣ 40 ዓመት ምስኡ ሰሪሕካ፣ 50፣ 60 ዓመት ድሕር ቁሩብ ክትጋገ ጀሚርካ ኣሪካ፣ ኻላስ የንጸርጽረልካ፣ የውጻካ፣ መለ የሰጉካ። እርጋን ኣርኪቦ እዩ ዝህልፋሉ። ኻላስ ሕጂ ሱብሓነላህ፣ ሹፍ። ሓታ ከምቲ ግቡእ ክብረትካ ይበካን። ኣይዋ። ላኪን ናይ ረቢ ርሒም ርኤ። ወላሂ 80 ዓመት፣ 90 ዓመት ወላ ዝኾነ ዘንቢ ግበር። ላኪን ሙጀረድ ኣብ እስልምና ኣሽሃዱ ኣን ላ ኢላሃ ኢላ ሙሐመድ ረሱሉላህ ኢልካ፣ ይበድሉ ላሁ ሰይኣትህም ሓሰናት። በል ኣላሁ የፍራሕ ቢተውበት ዓብድሂ። ረቢ ድሕጎስ ተሓጓጉሳ ተራእዩ እኮ ኣይፈልጥን። ተሓጎስ ይፈላለ እንድዩ። ተሓጎስ ክንድዚ ገዛ ኣሎ፣ ክንድዚ ከተማ ኣሎ፣ ክንድዚ ዱንያ ኣሎ፣ ክንድዚ ሰማይን መሬትን ሓጎስ ብዙሕ እዩ። ረቢ ሲ ዝሕጎሶ ከምዚ ሓደ ብገመል እናገሸ ከሎ ኣብ ሳሕራ ስንቁኡን ገንዘቡን መግቡን ኣብቲ ገመል ጠፊኣ። ኻላስ ደልዩ ደልዩ ስኢንዋ። ዳሕራይ መገዲ ክንደይ እዩ ተሪፍዎ ዘሎ? መገዲ ወርሒ፣ መገዲ ወርሒ፣ ቀረባ ዓዲ የለን። ኻላስ ኣበይ ክመውት እየ ኢሉ ሓንቲ ጽላል ደቂሱ ከሎ፣ ኣጋጣሚ ሽዕኡ እታ ገመል ኣብ ልዕሊኡ ጸኒሓቶ። ካብ ምሒር ተሓጓሲ ተጋግዩ ከማን ድብሎ ጸኒሕዎ። ድብሎ ጠፊእዎ። ኣላሁማ ኣንተ ዓብዲ ወኣና ረቡክ ኢሉ። ኣኽጠኣ ሚን ሽደት ልፈራሕ ኢሎም ረሱል። ካብ ምሒር ተሓጓሲ ተጋግዩ። ንረቢ ስብሓነ ወተዓላ ባርያ ኢኻ ናተይ፣ ወኣነ ጎይታኻ ኢሉ ካብ ምሒር ተቢሉ ተሓጒሱ ማለት እዩ። ካብዚ ንላዕሊ ረቢ ይሕጉሶ። እቲ ቶባ፣ ሹፍ፣ ኣበይ ነርካ ይብለካን እዩ። ኣበይ ጠፊእካ ድሕሪ ክንድዚ ዓመት ላዕላ ረበና ይሕጎስ። እቲ ሓሰናት ከማን፣ እቲ ሰይኣት፣ ሓታ ኣብ ግዜ ረሱል ሰለላሁ ዐለይሂ ወሰለም ይመጹ ነይሮም ገሊኦም፣ ያ ረሱሉላህ፣ ወላሂ ናትና ዘንቢ ተትሪኦ እኮ ኣብ ምቕታል ድዩ? ኣስረፍና። ክንደይ ቀቲልና፣ ክንደይ ሰሪቕና፣ ክንደይ ዘኒና፣ ክንደይ ሰኺርና፣ ክንደይ ገለ ጌርና፣ ሓታ ደቅና ኣዋልድ ተኾይነን ንቐብረን ኔርና፣ ገለ መለት። እንታይ ይብልዎም ነይሮም ረሱል? ኣልእስላም የጅቡ ማ ቀብሎ። ጥራይ ኻላስ ሕጂ ላኢላሃ ኢለላህ በሉ፣ እስልምና እተው፣ ኩሉ እቲ ዝሓለፈ ረቢ ድምስስ ኣቢሉ ከምዛ ካብ ኣዴኹም ተወለደት ሕጂ ተወለደ ቆልዓ ከምኡ ኢኹም ዘንቢ የብልኩም ኢሎም የበሽርዎም ነይሮም። እዚ ሕጂ ብልጸት እዩ ወላሂ፣ ኸይር ረቢ ሂቡና ዘሎ። ሰብ ካብ ተኣሽሙ ክኸውን የብሉን። ዳኢመን ኢሎም ሓደ ሰብሲ፣ መምክን ገለ ገለ ሓዲስ መጻና ኸውን። እንታይ ኢሎም? ረቢ ስብሓነ ወተዓላ ሓደ ዓብዲሲ ዘንቢ ይገብር። ثم يستغفر። ረበና ስብሓነ ወተዓላ ይሕጎስ። ቀሪብና ዲና ዋላ ግዜ? ላ፣ ላ፣ ኣላትና ንእሽተይ ግዜ፣ እዋ። ረቢ ይሕጎስ። ያዕኒ ኣዝነበ ዓብዲ ወዓሊመ ኣነ ለሁ ረብ የግፊር ዘንብ ፈገፈርቱ ለሁ ይብል ጎይታ። ኣነ እዚ ባርያ ናተይ እኮ ጎይታ ረሒም ምዃኑ ፈሊጡሲ ዘንቢ ገይሩ ያ ረቢ ኢሉ እቕፍርለይ ኢሉ ይሓትት ኣሎ። ስለ ከምኡ ኣነ ኸዓ ቀፊረሉ፣ ኣነ ኸዓ ምሒረዮ ይብል። መሊሱ ዘንቢ ከምኡ ወድቕ፣ ይወድቕ ኣብቲ ዘንቢ። መሊሱ ኸዓ ኣስተቕፊር ይብል። ዓሊመ ኣነሁ ረብ የቕፊሩ ዘንብ ገፈርቱ ለሁ ይብል ጎይታ። ክንደይ ግዜ ከምኡ ገብር? ፈሊዓብዲ ፈሊየፍዓል ማሻ ይበሃል። ሕጂ ገለ ዑለማ እዚኣ ሙሂማ፣ ምሽ ከም ድሌቱ ግበር፣ ዘንቢ ግበር ኣይኮነን። ያዕኒ ተስፋ ክቆርጽ የብሉን ክሳብ እዛ ህይወቱ ደላ። ወላ ዘንቢ ተገበር እስትቕፋር ምግባር ሲ ጠጠው ክብል የብሉን ማለት እዩ። እታ ሕማቕ መዓስ እያ? ወከላ ኣነሲ ፍሉጥ ፍሉጥ እዩ። ኣነ ንኣህሊ ናር እየ፣ ኻላስ። ወላ እስትቕፋር ገይረ ክምለስ እንድየ፣ ክልዕጠጥ እንድየ ሕጂ። ኻላስ እስትቕፋር ክገድፎ፣ ቶባ ክገድፎ፣ ናብ ረቢ ምላስ ክገድፎ፣ እዚ ዝኸፍአ። ሸይጣን እዚኣ እዩ ዝደልያ። ተስፋ ከቑርጸካ። ኣይዋ። ኣማ ረቢ ኣጆኻ፣ መዳም ከምኡ እንዳበልካ ተስተቕፍር ኣለኻ፣ ጥራይ ኣይትግደፋ። እታ ምስትቕፋርን እታ ቶባን ናብ ረቢ ምምላስን ኣይትግደፋ። እንዳወደቅካ እንዳተሳእካ፣ ዮም ደልኣያን ክበልየልካ እዩ፣ ክትገድፎ ኢኻ። ሕጂ እንታይ ማሻ ማለት እዩ? መዳም ከምኡ ትገብር ከለኻ ቀጽል ማለት እዩ። ላኪን ካብ እስትቕፋርን ቶባን ጠጠው ተይሉ ተስፋ ተቆሪጹ፣ ወመን የቕነጥ ሚን ራሕመቲ ረቢ። ወኡላኢከ ሁም ካፊሩን እንድያ ወላ ዳሉን። ናም፣ ኢነ ረብል ዓለሚን እቶም ቁኑጥ ዝገብሩ ኣይፈትውን እዩ። ፈዚኣ ደላ እታ ስር እዚኣ ደላ። ማህማ ካንሲ ተስፋ ክቆርጽ የብሉን ኣብቲ ቶባን እስትቕፋር እንዳወደቅካ እንዳተሳእካ እዚ ከምዚ ክኸውን ኣለዎ ወዲ ሰብ። እስትቕፋር ማህማ ካን ክትገድፎ የብልካን። ቶባ ክትገድፎ የብልካን። ሰላ ክትገድፎ የብልካን። ገለ ሰብ ኣለዎ ንእሽተ ዘንቢ ተገይሩ፣ ኻላስ፣ ኻላስ፣ ወላ ኣነሲ እዛ ነብሰይ ድኹም ሰብ ከማይ የለን። ኢሉ ኣብ ተስፋ ኩሉ ኻላስ፣ ኣነ ኣይሰግድ ኣይጾም፣ ኻላስ፣ ኣነ እዕተብሩኒ፣ ኻላስ፣ ኣነ ሙናፍቕ እየ፣ ኣነ ካፍር እየ፣ ኣነ ከምዚ ኢሉ ነዛ ነብሱ ሸይጣን ከምዚ ተስፋ ከቑርጸካ ደሊ። ላ፣ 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 ሙእሚን ኣይደልን እዩ። ንስኻ ገመድ ሒዝካ ናይ ረቢ ተስፋ ከይቆረጽካ ረሒም፣ እታ ትረሓመላ፣ እታ ትፈኹሰካ ነገር ሒዝካ ቀጥ በል ኣብኣ። ዓባይ ነገር ከም ሰላት መሳሊ፣ ንዓ ትሕዛ፣ ካልእ ከኣ እስትቕፋር ክተብል ከለኻ፣ ረቢ ከሪም ርሒም እንሻላ። ዝያዳ ድማ ቁርኣን ድማ ተጥሂር ኣሎ። ኩሉ እዚ ቁርኣን ድዩ፣ ኣዝካር ድዩ፣ እስትቕፋር ድዩ፣ ዱዓ ምግባር ከማን ብዓብዩ። ረቢ ሰብት ቀልቢ፣ ኣነ ድኹም እየ፣ ላ ሓውላ ሚኒ ወላ እቲ ቁዋ ካባኻ ኢላ ድሕር ዘይወፈቕካኒ። ሓታ ኣንቢያ ከምኡ፣ ወማ ተውፊቂ ኢላ ቢላህ። ተውፊቅ ናይ ረቢ እዩ ስብሓነ ወተዓላ። ኩሉ ኣብ ናይ ረቢ ዘሎ ክንሓቶ ኣለና፣ ረቢ ክበና ምእንታ። እዛ ናይ ፍርሒ ኩላ ግዜ ስኒ ሓታ ማዕስያ ዝገብሩ፣ ዘንቢ ዝገብሩ ክትርኢ ከለኻ ድማኒ ንስኻ ንነፍስኻ ኢኻ ክትፈርሕ ደለካ። እምበር ገለ ኣሎ ተሽሚት ዝገብር ኣሎ። እዚ እንታይ ማለት እዩ? እዚ ይጠቅምን እዩ፣ እዚ ከምዚ እዩ ዝብል ኣሎ። እዚ ካብቲ ጌጋታት። እታ ኩላ ግዜ ኣህልል ዕልም ዝዝክርዋ ኢማም ኣቡ ሓኒፋ ስኒ ጎረቤት ነይርዎም። እዚ ጎረቤት እዚ ኩላ ግዜ ያዕኒ ኣብ ስኽራን ኣብ ገለ እዩ ነይሩ። ሓታ ሓንቲ መዓልትስ ብዙሕ ብርቱዕ ሰኺሩ ስኒ፣ ሰኺሩ ከሎ እንታይ ይብል ነይሩ? ላኢላሃ ኢለላህ፣ ላኢላሃ ኢለላህ ይብል ነይሩ። ሕጂ መጺኡ ኣቡ ሓኒፋ፣ ያኺ እቲ ደረጃ ናታቶም ከብዚ ኩሉ ብጺሕዎም ዘሎ ከምዚ ስለ ዝነበሩ እዩ። ከይዱስ ነታ መልሓሱ ነዚ ኣፉ ይሓጺቡ ደሪዙሉ። ሕጂ እንታይ እዩ? እታ ላኢላሃ ኢለላህ ሲ ብመስተ ዝተንከፈት ትወጽእ ኣላ ኢሉ እዩ። ሱብሓነላህ። ከምኡ ገይርዎ ምሸቱ ደቂሶም ንግሆ ተኸዱ ድማ ኣብቲ ኣወለ ሰፍ ቶባ ኢሉ መስተ ዝሰቲ ዝነበረ ኣብኡ ጸኒሑ። ሓታ ይበሃል ሕልሚ መናም ሪኦም ስኒ ጠሃርታ ፈመሁ ንሕና ጠሃርና ቀልበሁ። ንሕና ድማ ቀልቡ ጣሂርናዮ ኢሉ። ነዓም። ስለዚ ጠብዓን ሰዓት ኣኺሉ ብሉና ኣለዉ። እንሻኣላህ ኣብ ድመጽእ ድማ ብኢዝኒላህ ክንቅጽል ኢና። ክቡራት ተኸታተልቲ መደብና ኣብዚ ወዲእና ኣለና። ወሰለላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወራህመቱላሂ ወበረካቱ።